ክቡራት ኣሕዋት፣ እንቋዕ ደሓን መጻእክን። ስመይ ኤደን ይበሃል። ሎማዓንቲ ከዓኒ ሳይበር ማንደይ ክቀራረብ ከለኹ ርኢኽናኒ ነርክን። እሞ ብዙሕ ነገራት ገዚኤ ማለት እዩ። ካብ jcpenney.com እዩ ዝበዝሕ። ቁሩብ ነገራት ከዓ ካብ amazon.com ገዚኤ ማለት እዩ። እንታይ ከም ዝገዛእኩ፣ ከመይ ሴቭ ከም ዝገበርኩ ገንዘብ ምሳኻትክን ሼር ገብሬ። ክትፈትዎ እዚ ቪድዮ ከዓ ተስፋ ይገብር። የቐንየለይ ኣሕዋተይ። ክቡራት ኣሕዋት፣ እዚ ጃማይካን ብላክ ካስተር ኦይል ፈሳሲ እንደ ኩሉ ግዜ ዝጥቀም። እዚ ክሬማ ረኺበ ሎማዓንቲ ግን ስኢለ ክፍትኖ እየ። እንተ ደኣ ሰሪሑለይ ክነግረክን እየ። ኦኬ፣ ሊንክ ከዓ ኣብ ዲስክሪፕሽን ባክስ ክገብረልክን እየ። ካብዚ ብምቕጻል ከዓ ካብ jcpenney.com እንታይ ከም ዝዓደግኩ ከርእየክን እየ ማለት እዩ በብሓደ። ክቡራት ኣሕዋት፣ እዚ ትሪኦ ዘለኽን መተርኣሲ ንመደቀሲ ማለት እዩ። 60 ቅርሺ ነይሩ ንሓደ፣ በብ18 ቅርሺ ገዚአዮ ማለት እዩ ኣብ ሳይበር ማንደይ። Okay, so I got three of them. ሰለስተ ገዚአ ማለት እዩ። እዚ ከዓኒ ናይ ማትረስ ፕሮቴክተር ማለት ናይ ፍርናሽ መሕለዊ ማለት እዩ። ከይበላሸወካ ፍርናሽካ ብኡ ጌርካ ትኸድኖ። ክንደይ ነይሩ ዋግኡ? 89 ነይሩ። ኣነ ግና ብ31 ቅርሺ ንሓንቲ ገዚአዮ ማለት እዩ። Which is 60 ቅርሺ። ብዙሕ ገንዘብ ከዓ ሴቭ ገይረ። ናይ ብሓቂ ኳሊቲ ስለ ዝኾነ ንነዊሕ ዓመታት ንጥቀመሉ ንኽእል ማለት እዩ። ኦኬ፣ ክቡራት ኣሕዋት፣ እዚ ሽጎማኒ ትርእይዎ ዘለኹም ከዓኒ ንሓንቲ 16 ቅርሽን 99 ሳንቲም ነይሩ። በብ6 ቅርሺ ገዚአዮ ማለት እዩ። ኣብዛሕ ኣቢለ ገዚአ፣ ምኽንያቱ ጸዓዲት እዩ ዝበዝሕ ዘለኒ። እቶም ቆልዑት ከዓ ከምዚ ግርጆ ከዓኒ ቆብትለይ ርስሓት ዝጻወር ከምኡ ስለ ዝደለኹ ማለት እዩ። ኩሉ ከዓ ናይ ባስታውለ ገዚአ። ኦኬ፣ ክቡራት ኣሕዋት፣ ኩሉ እዚ ሽጎማኒ ዓቢ ሽጎማኒ ናይ ባዝ ማለት እየ ገዚአ። ኩሉ ሓደ ዓይነት እዩ ሳይዙ፣ ዓቢ ማለት እዩ። እዚ ሽጎማኒ ከዓ ጸብኩ ምጥቃም ኣይፈቱን እየ፣ ክሓጽቦ እየ መጀመርያ። ሽጎማኒ ክትሓጽቡ ከለኹም ኩሉ ግዜ ሶፍትነር ኣይትግበርሉ፣ እሱ የበላሽዎ እዩ። ኦኬ፣ ክቡራት ኣሕዋት፣ እዚ ከዓኒ ቆልዓ ተለክን እዚ ፍርናሽ ከይባላሸወክን ተደሊኽን በዚ ጌርክን ትኸድንኦ ምሽ፣ ድሓይ ነዚ ኣውፂኽን ትሓፅበኦ። ማይ ኣይሕልፍን እዩ፣ ሽንቲ ገለ መለ ኣይሕልፍን እዩ። ከምዚ ፕላስቲክ ነገር ሓውሲ ኣለዎ። እሱ ኣብ ዝደለኽንኦ መዓልቲ ትሓፅበኦ ማለት እዩ። ኣይረስሓክንን። 60 ቅርሺ ነይሩ። ኣነ ከዓኒ ኣብ ሴል ማለት እዩ 24 ቅርሽን 49 ሳንቲምን ገዚአዮ ማለት እዩ። እዚ ዝቕፅል ከዓኒ ቤድ ስከርት ማለት እዩ። ትሕቲ ዓራት ተእትዎ፣ ኣብ ትሕቲ ፍርናሽ ተእትዎ፣ ፅቡቅ ክዳን ናይ ዓራት ማለት እዩ። እቲ ኦሪጂናል ዋጋ ናቱ 59.99 ሳንቲም ነይሩ። ኣነ ከዓ ብ20 ቅርሺ ንሓደ ገዚአዮ ማለት እዩ። ክልተ ገዚአ፣ ሓደ ነቲ ዓቢ ሩም ማለት እዩ፣ ነቲ ማስተር፣ እቲ ካልኣይ ከዓ ናይ ጋሻ ሩም ማለት እዩ። ኣሕዋት፣ እዚ ኣንሶላ ማለት እዩ። እዚ ትሪኦ ዘለኽን 100 ቅርሺ እያ ነይራ ንሓንቲ ማለት እዩ። ሕጂ እቲ ጻዕዳ ነዚኦም ቆልዑት ካብ ጻዕዳ ትገብረሎም ግረይ ክትገብረሎም ይሓይሽ፣ ምኽንያቱ ቆልዓ ቆልዓ እዩ ኩሉ ግዜ። So that's why ንዖም ገዚአሎም። ክልተ ለኒ ዝገዛእክዎ ቅድሚ ሕጂ። So ክልተ ገዚአ ማለት እዩ። በብ24 ቅርሺ ንሓንቲ ገዚአዮ። So 50 ቅርሺ ማለት እዩ ንክልቲኡ። ናይ ብሓቂ ዋግኡ ከዓ 200 ቅርሺ። So መዓት ገንዘብ ሴቭ ገይረ ማለት እዩ። ኩፐን ወሲኸ ከዓ 10 ቅርሺ ጉዲለ ማለት እዩ። ቀፂለ ከዓ ልስሉስ መተርኣሳት ናይ ሳሎን ማለት እዩ። ነቲ ናይ ታሕቲ ነጊረክን ነይረ ዝሓለፈ ግዜ ክገዝእ ደልየ ኣለኹ፣ ፅቡቅ ገለ ኢለክን ማለት እዩ። ከምዚ ፈር እየ ደልየ ማለት እዩ፣ ከምዚ ጡጡ ነገር። ሕብሩ ከዓኒ ኣፀቢቑ ፃዕዳ ደይኮነ፣ ኣፀቢቑ ከዓኒ ደይፀለመ ማለት እዩ። So ከምዚ ጽቡቕ ምስቲ ክሽነ ገለ ይኸደለይ ማለት እዩ። Guess what? 20 ቅርሺ ነይራ ንሓንቲ ዋጋ ማለት እዩ። ኣነ ከዓኒ ብ8 ቅርሺ ገዚአ እየ። ንሓደ ኣርባዕተ ገዚአ እየ ማለት እዩ። ሶ ከምቲ ቅድሚ ሕጂ ድበልኩኹም ከምዚ ገይረ ኣነ ገንዘብ ድቆጥብ። ነዚ ኩሉ ኣቑሑት ኣሽሓት ዋግኡ 302 ቅርሺ ጥራይ ከፊለ ማለት እዩ። ዓመት ሙሉእ ተጸብየ ማለት እዩ። ክነግረኩም ኢለ። ከመይ ገይረ ገዛይ ክስልሞ ምዃነይ ክትሪኡ ተደሊኹም ከዓ ኣብቲ ሓደ ቻነል መጺኹም ቸክ ግበሩኒ ኢኹም። ሳፖርት ግበርዋ እታ ሓንቲ ቻነል ብዙሕ ጥቕሚ ኣለዋ እሳ ከዓ ማለት እዩ። እዚኣ ከማኒ ነቲኦም ሓደ ሓደ ኣሕዋትና ደይከታተሉኒ ኣብቲ ሓደ ቻነል ንዓኹም ኢለ ሰሪሐያ እዛ ቪድዮ። ግን ከምዚ ዓይነት ናይ ገዛ ዴኮር ዋላ ምስ ገዛ፣ ምስ ፅሬት ገዛ ገለ ዝተተሓሓዘ ኣብቲ ሓደ ቻነል እዩ ዝበዝሕ ፖስት ክኸውን እሞ ኣብ መፂኹም ቸክ ግበሩኒ። ብዝተረፈ የቐንየለይ ክቡራት ኣሕዋተይ። ካልእ ካብ ኣማዞን ዝገዛእኽዎ ነገር ከዓ እዚ ላምፓዲና ማለት እዩ። ቻርጅ ዝኸውን ላምፓዲና ንሰብኣየ፣ ምክንያቱ ናይ መካኒክ ስራሕ ብከምኡ ስለ ዝኾነ ዝተመረቐ ማለት እዩ። ብጣዕሚ ኣብ መኻይን ገለ ምስራሕ ትፈቱ። ሶ ከየድልዮ ኢለ ማለት እዩ። ምስ ረኣኽዎ ኣጋጣሚ ገዚኤሉ። ብጣዕሚ ሕሱር እዩ ከማን። ክገዝኦ ከለኹስ 20 ቅርሺ ነይሩ። ክልተ ኣብ ማእከል ክልተ እየን ዝመጻ። LED ላይት እዩ። ሶ ተፈቲኹሞ ኮንኩም ናቶም ኢንፎርሜሽን ከዓ ኣብኡ ክገድፈልኩም እየ። ልክዕ ከም ቴሌፎንኩም ከምዚ ኣንድሮይድ ማለት እዩ። ቻርጅ ትገብርዎ ዳሕራይ በቃ ንብዙሕ ግዜ ይጸንሕ ማለት እዩ። ተደሊኹም ብርሃን ትገብርዎ ትኽእሉ፣ ተደሊኹም ተድክምዎ ትኽእሉ ድላይኩም ማለት እዩ። ንዝኾነ ነገር ከምዚ ልቻ ክጠፍአካ ከሎ ወይ ገለ ገለስ ኣገዳሲ እዩ። ተዘይተጋግየስ 20 ቅርሺ 99 ሳንቲም እየ ይመስለኒ ሂበሉ። ዳሕኒ ኣብዚ ሊንክ ክገድፈልኩም እየ። ኣብ መጨረሻ ኸ ካብ ኣማዞን ማለት እዩ ንወደይ እዚኣ ባንዲ ገዚኤሉ 42 ቅርሺ ጥራይ ነይራ ሽዑ ማለት እዩ። ሕጂ እኳ 62 እንድያ ገለ በፂሓ ኣላ፣ ግን ፅቡቕ ዲል ማለት እዩ። ከምዚ ባንዲ ስለ ድፈቱ ስኢለ እቲ ሊንክ ክገድፈልኩም እየ ተደስ ኢልሃኩም ማለት እዩ። ኦኬ እምበኣር ክቡራት ኣሕዋት፣ እዚኣ ነይራ ናይ ሎሚ። ፈቲኹማ ክትኮኑ ተስፋ እንዳገበርኩ ኣብ ዝመፅእ ግዜ ክሳዕ ዝረአየኩም ደሓን ቀንዩ። የቐንየለይ ከዓ ስለ ኩሉ ነገር።